سلام زخبركم تخاتاتلت لب ولد زانتا نغستي قنياتكم سلام زعسلو نيرو خون داتا تسفخو نابنايلو مزغزل كفال كبلكم نغستي 108 كفال ولدا ماناجرين اي مخان غزي يبقى بشارلوت كمزي عينت تحت كبرت كوهابا غن اي وردلين عدل ااب زرخوبتلو قصار كتوارديا ميچم كساب تغيص كيساقيتو كتغرفيلكا يحسبني ماناجري كام مخان كاب عليتو جدن زوطانو تاكي كلوايو ام وداتا طقم كمزي هلون رحيقو خطقعا كمزي كلم نسرغاغصت كتسوغيا سلازي كاب ايچ وورلد بحسرت كسغوغ ايدوليني اتزخوله زبله حجزني سلازي انا ون اتزخوله زبله كحجزي انتي تحسب الله انا بعال بيتا بقلص كافلتو ماناجري كام مخان كاب عليتو زغبركو تغبركو كملسو يكلني نسون نزر الدايو بوشتا حسبت ريتشارد ابتستدالولم هوتيل كوينو نعما نزمص حدش عدمتاتن نستختملهم وعلاتن تفريملهم نستጻففو سرحاوتن ننبينم فليتو حستኦም احصر ابيلون ليزا ገለጸላ ንእግረ መገዱ አማ በጽሐቶ ዘለ ደረጃን ምስ ደረጃ ዘይከዱ ውዕላትን ከመይ ዝበልዮምን ገለጸላ ሰዓታት ሕላፍ ፍርቅለይቲ ነይሩ ሊዛ ሕቆኣን ኣብ ሳሎን አጸጊዓ ከይፈተወትን መግለጺ ሰማዓቶ አማን ትጓዓዘሉ መገዲ ሪቻርድ ጸሪግለኒዩ ነቲ አዳሊለን ዘሎ ውጥናቱን ተተኸቲለን አማ አውሽጥ ክልተ ወርሒ ምስተን ኣብ ስታር ኪንግ ዘለዋ ብሉጻት ሞዴላት ብዝና ዘይትመዓራረየሉ ምኽንያት የብላን سمعن لخدي خليزا بزح حبريتا يهبكي نليزا اب جنبارا باملكاتيتو اصابعتو قسغيرو تسقبلا كسادا قنعا نعينتو طمتتن اعينتو معرك ندي صبقات مخانن وناستو علتلن كم كوخوبين وريح زبلا قد نديوني نيويورك تملزلكا ليزا حتتتو لوكاس بزح رسح زرباي تزاريبني اب حانت غداي گن ايتغاگين انا سرحتنيا نا ايچ ورلدي دليتي كغبر ايكلن چارلوس بلتني كغبر زلني بناي تصفاو مقراص سمعيت ملسلا دحرموت ارني حانت امايا نابت زفقرو زنبرو ميو تمليسا تغيهن كسر حيل كويناتو كسابت زبصحت بصح مس انا يمصنح دلاي نيرو انتخونه گن مسغانا ني چارلوت حساب لبو ايسمرلو كتملس مخان كان امها نغير كيادو ليزا حتتتو اي نغر كوان اتي استمدبل حدش ماناجر لو من اب لندن كمص خوني زدل زبل حبريتا نعخ خابابكوخي انا ون ام نيويورك كملسي ليزا نتبغون ناب صالون لغيبو طلطليلو زنبرن اشو ጭራዝ መስል ጨርቅ እናተንከፈት عميق تنفاس اتنفست نيچارلوتن ጉዕዚ አሰራርሓን ብጣዕሚ ያጽልኦ ወላን ሓደ መዓልቲ ክጸንሐሉ ትኽእል መገዲ የለን ማለት ዲ ሊዛ ሃውስ ብልመና ተዛረበት ክንድ ፍርቅናይ ሪቻርድ ጌራን አማክተም ማሕድራ ከም ዘይ ትኽእል ያተአምን ንውዕላታ ኮኑ ንስተፋላለዩ ንዓድ መድራራት ኮኑ ጽምብላት ብጽፈትን ውጽኢትንዩ ዝተሓሓዞም ከምኡውን ናይ ስተፋላለዩ ቋንቋ ምልከት ኣለዎ ልዕሉ ኩሉ ወናኒ ጥዑም ጠባዩ ሪቻርድ ብቃላት ሊዛ ክስሕቅዲ ዘለዎ ክበኪ ኣይተረድኦን አክንዳይና ክንዳኸም ኮንኪ ንኣማ ሓለውያ መቸም ልክዕ ኒውዮርክ مستملسካ ቻርሎት ኢዳ ዘርጊሓ ከም ዘይትقبለካ ሩድዩ ናይቲ ኩሉ አንጻር አስተጓዓስካ ይሕናክ ትፈዲያ ክትፍትን አጠንቀቆቶ አጆኺ አይፈርሕኒ እና ተዛረበ ተሲጃኬቱን ሳንጡን አልዓሎ ምናልባት ዝኾነ ነገር ልዕሊ ዓመኸም ዝኾነኪ ብቀጥታ ንኤሪክ ረኺብኪ
ሓገዝ ሕተት እዩ ሊዛ ንሪቻርድ ናብ ኒውዮርክ ክምለስ ኣይትደልዮን እያ ግን ከዓ ብኸመይ ደው ክተብሎ ትኽእል ኣይትፈልጥን ካብኣ ዓይንታ ምስ ተኸወለ ኣይፀንሐትን ናብ ኣማ ደወለት ሄሎ ሊዛ ዲኺ ኣማ ኣብ መንጎ ድቃስ ንደወል ሊዛ ተቐቢላ ሓተተት ኣማ ሪቻርድ ንኒውዮርክ ክምለስ ንምዕርፎ ነፈር ተበጊስሎ ሊዛ ተርባፅ ሓዊሳ ተዛረበት ሃንደበት ኣዒንቲ ኣማ ነቂሖም ኣብ ዓራት ኮፍ ኢላ ንምድዋልን ኣጥፊኣ ናብ ሪቻርድ ደወለት እንተኾነ ኣይተቐበላን ኣማ ኣማራፂ ስለ ዘይነበራ መልእኽቲ ክትገድፈሉ ወሰነት ናብ ኒውዮርክ ካብ መምላስ ደው ከብለካ ይክእልን እየ እንተኾነ ግን ቻርሎት ኣብ ልዕለኻ ዘየድሊ ነገር ከም ዝፈጸመት እንተሰሚዐ ሕናኻ ካብ ምፍዳይ ደው ዘብለና ኣካል የለን ዝኾነ ንኽትገብረካ መሰል ዝበሃል የብላን ሪቻርድ ድሕርን መልእኽቲ ኣማ መንባቡ ብውሽጢ ሰሓቐ ዋላ ደኣ ማናጀራ ክኸውን ኣይኹን መሓዛኣ ክኸውን ብምኽኣሉ ግን እቲ ዝዓበየ ረብሕኡ እዩ ምንቅስቓስ ኣማ ንኤሪክ ካብ ድቃሱ ኣባራበሮ ተስኡ ድሕሪ ኮፍ ኢሉ ናብኣ ምጥማቱ ቀው ኢላ ብፊኒስትራ ንደገ ትጥምት ከም ዘላ ኣስተውዓለላ ኣብ ሕማቕ ስምዒት ምንባራ ብኣጠማምታኣ ንክትፈርዳ ኣይትሽገርን ኢኻ ስለዚ ተስኡ ቢከር ማይ ኣምፅአላ ኤሪክ ሪቻርድ ንኒውዮርክ ተመሊሱ ሓደ ከም ሓዛይ ዝርኦ ሰብ ክግፋዕ ክሪኦ ነፍሲ ኣይገብረለይን እዩ ኣማ ንበዓል ቤታ ስምዒታ ገለጸትሉ ኤሪክ ኣብ ልዕሊ ዓራቶም እጋሮ ሓሊኹ ድሕሪ ኮፍ ምባሉ ንኸፃናንዓ ስሒቡ ሓቆፋ አንደበት ስለ ዝተመልሰ ንዘላለም ኣይክትረኣዩን ኢኹም ማለት ኣይኮነን ቻርሎት ዋላ ካብ ስራሕ እንተሰጎጎቶ ኣይክትዓግብን እያ እናተዛረበት ርእሳ ሙሉእ ብምሉእ ናብ ኣካላት ኤሪክ ኣጸጋዓቶ ኤሪክ ንጉስማ እናደረዘ ዘረብኡ ቀጸለ እንታይ ክገብር ኣለዎ ዝጠፍኦ ሰብ ኣይኮነን ስራሕ ንኸይረክብ ክንዲ ዝፈሓሰ ተንኮል ትፈሓሰሉ ኣይክትዕወትን እያ ምኽንያቱ ካብ ናይ ሞዴል ማናጀር ወፃኢ ካልእ ሞያ ኣለዎ ቅድሚ ገለ ዓመታት ከም ዳይሬክተር ናይ ፊልም ተማሂሩ እዩ ብዝሕ ዝበለ ስልማታት እውን ተሰሊሙ እዩ ስለዚ እዚ ኣብ ግምት ኣእቲኺ ካልእ ኣማራፂ የብሉን ዝብል እምነት ክህልወኪ የብሉን ኩሉ ሓሳባት ቻርሎት ብኸመይ ንሰባት ተሃስዮም ብምዃኑ እዩ ዝቁጣዕ ዘለኹ ኣማ ተዛረበት ኣጆኺ ኣብ ልዕሊ ሪቻርድ ከም ዘይትውዕሎ ክንገብራ ኢና ኤሪክ ብርእሰ ተኣማንነት ቃል ኣተወላ ቻርሎት ኣብ ልዕሊ ሪቻርድ እትኣልሞ ተንኮል ንገዛእ ርእሳ ለካሚኣ ምዃኑ እናተኣማመነት ኣማ ርእሳ ነቕነቐትሉ ይፈልጥ እንተኾነ ግን ማናጀር ኣይክህልወንን እዩ ማለት እዩ ድሕሪ ናይቲ ማሊ ምርኢት ዝናይ ከም ሕሱም እዩ ዝሕንበብ ዘሎ እዚ ማለት ከዓ ብዙሕ ክመሓደር ዘለዎ ስራሕን ገንዘብን ክጽበየኒ ቻርሎት ከም መተካእታ ኢላ ንትሰደለይ ማናጀር ፈጺም እየ ዘይኣምኖ ንተለኣኽቲ ናታያ ክትምድበለይ እዚኦም ከዓ ረብሓ እምበር ረብሓይ ዘገድሶም ኣይኮኑን ሪቻርድ ንጽባሒቱ ኣብ ቤት ጽሕፈት ኤች ወርልድ ምስ በጽሐ ኩሎም ሰራሕተኛታት ኤች ወርልድ እናሕሸኽሸኹን ናብ ሪቻርድ እናመልከቱን ሓድሕዶም ተዛራረቡ ምኽንያት ናይቲ ሕሹኽታን ዘፋጥጣሉ ዝነበረ ዓይነትን ይፈልጡ እዩ ብሰንክቲ ንዝርርብ ናቱ ናይ ቻርሎትን ሪካርድ ዝገበሩ እዩ ኣብ ኒውዮርክ ሓደ ካብ ዝዓበዩ እዋናውያን መዛረብቲ ኣርእስቲ እዩ ኮይኑ ዘሎ ቻርሎት ንሪቻርድ ናብ ቤት ጽሕፈታ ከም ዝኣተዎም ስራየቶ ካብቲ ኮፍ ኢላቶ ዝነበረት ተስእትን ናብኡ ቀሪባ ጽፍዓቶም ንዓይ ነዚ ትካልን ኣብ ከመይ ዝበለ ሽግር ሸሚምካና ኣለኻ ተረዲእካ ኣሎ ድዩ ኣፍጢጣ እናጠመተ ተሓተተቶ ሪቻርድ ኣይመለሰላን ወይ ከምቲ ዝጸፍዓቶ ክጸፍዓ ኣይፈተነን ንኹሉ እቲ ኣብ ልዕሊ ኣጥሪዎ ዘሎ ሕርቃንን ጽልእን ጥልመትን ንውሽጢ ቀበሮ ብኸመይ ኣይግድሰንን እዩ ንዓኻ እዩ ዝምልከት
ነቲ ተፈጢሩ ዘሎ ጉዳይ ሓላፍነት ውሰደሉ ወይ ንኻልኦት ሓላፍነት ኣሰክሞ እንተዘይ ኮይኑ ሓሲበ ዘለኹም ዝውዕሎ ከጣዓሰካ እዩ ድሕሪ ምዝራባ ብንዕቐት ክምስ በለቶ እንታይ እኺ ሓሲብክ ዘለኺ ማዕረ ክንደይ ፀይቂ ስራሕ ክትሰርሕ መዲባ ዘላ ንኽፈልጥ ብኣግርሞት ሓተታ እዚ ኩሉ ጋጢሙ ዘሎ ክሳራ ብሰንኪኸይ ከም ዘለዎ እንተቐፂለኻ እሞ ጠቕሊልና ከይንጥፍሽ ዘፍርሓካ ተዛረበትን ቀጸለትን ኮርኔልዮስ ተመስርሕ ሪከርድ ምዃኑ እሚንካ ካብዚ ሓደጋ እናግፈና እንተዘይ ኮይኑ ንኣርኒ ስማን ዘይስማን ሂበ ከነውራየ ባዕለ ገሰብ ከም ዝነበረት ገይረ ጸሎሎ ቀባየ ሪቻርድ ድሕሪ ቃላት ቻርሎት ምስምዑ ገጹ ብሕርቃን በርበረ መሰለ ብኳሌታ ሓኒቑ ኣስናኑ እናሓራቐመ ተብዝሕዮ ኣለኺ ንዝሞተት ሰብስ ከጸልማ የልካሉ ፈኸራ እሞ ከዓ ዝበልካ እንተበልካ ዝጸለምካዮም እንተጸለምካዮም ንንጽህናኦም ንኽጣበቑላ ዘይክእሉ ሰባት ወይ ንስኻሲ ብዛዕባ ህልዋት ዘይተገደስኩስ ከመይ ጌርካ ኢኻ ብዛዕባ ዝሞቱ ክግደስ ኢልካ ተሓስቦ ዝሑል ሰሓቕ እናሰሓቐት ተዛረበቶን ሰም ከየበለት ጠመተቶን ሪቻርድ ናይ ዓመታት መሓዝቲና ከመይ ጌርካ ኢኻ እዚ እናፈለጥካ ጎና ኣማ ክትከውን ፈቃደኛ ኮይንካ እቶም ኣነ ክገብረልካ ዝኽእል ነገራት ከም ዘይትገብረልካ እርግፀኛ እየ ስለዚ ስለምንታይ ኢኻ ማዕረ ንምሕዝነትና ከፍርስ ዝኽእል ክብረት ትኽብራ ነቲ ብመገዲ ኳሌታ ተሓኒቑ ዝነበረ ክሳዳ ሪቻርድ ፈነዎ محزنت دخيلكي ترجم محزنت عيد فلتيان يقي من البات عما زنا خونا هابتخ تبني تقلنيا انت خونا جن محزنت معلت امنتن حاليوتن كبرتن مقانو بتكبر زرعية النسبيعة كم زناتكي بستمسرح زينا كم جهو حزا كتفرار حني لا حاسبات يتفلتنيا بتعمي خوكو تزل السب كوين كزلقي من يمو ما حزاخك خوونك بهج شارلوت قبل بازيت فولتك أنزانا تسمع تزاربت أب كم يزبالت ساقطة الشمي مالخو كردا كايك إلني نسخة وربع عقل قبرنبر أما سمن عايزهم كماخي زعما سولو حلفنا زي بلهم حلفتي مخانا كتر يكيا شارلوت دحر مالسي ريتشارد مسمعا أسكتت ريتشارد زربو قصله سراح نخو قارصو دبدابه خصحفلكي اتس تمسرحدو قلمله تبلي جن ايكوعلوني صقم يلن انا خا نسم ارنن نمصلام سرحي لختحازي شارلوت ايدا احابتن افرارحتو ريتشارد افتي تطمتا بهرقان زاكل نخي صفعا نبس مكتا نخغبر كل صعات يصنقيقو اموداتا بحيل نصابعتو عميخو تزاربه كحجزك يا حراي انتي كغبر يختدلي نزلاخي قال محتات نختغبر غازطنيات كعدمي شعو اتريكر كابستفال على ناي قدم حجز تزاربكم قالات اخاخيبكا تدلي حساب كم سرعها حبرهم تزاريبا مسودت تطويا بفينسترا بيت صحفتا ندقنا معدوت حقا هبتو ريتشارد كومو مسغبرني اتش وورلدن شارلوتن طرح يكونن كدحنوم نتي مس اتش وورلد كوينو زرخوبو كبرتون كقنططيو شابو بحسرت كاب اتش وورلد كتسانابوتو يا كابناي نناي ارنسم تتصلمو كنا قبل على اما كالح ما تحسب نفسي قداي كغبراي حايش بوشتو حسبنا تنفيسو تزاربن ايشي نناي لومو تازاسكو خوعلي نخوت حقوقي بوانا تبقسه ناي موداتا قال تزاربه انتو خونا بتكبارك خطعاسي اخي شارلوت نقالاتو اقالبو هباي ملسوتلن ويتطويا ايطموتتهم اكندو بنعقات حوس بتنفاس سحقت سم ارننا لعلكو حساب زفرارحو كم باراي كوين خغلغلني بوشتا حسبت ريتشارد كابيت صحفة شارلوت مسوات تخيلو نام مقابر أرن كيدو أبكن من مقابرها بصتتا كوف بلا أرني مساخي كتمال أنني يركي
ኣብ ሰዓታት ምሸት ኣብ ሎንዶን እዩ ኣማ ካብ ሪቻርድ ዝኾነ መልሲ ክትረክብ ብዘይምኽኣላ ሸቐልቀል እናበለት ኣብ ሳሎን ኮፍ ኢላ ነበረት ጉዳይ ወርልድ ክሳብ ዝኾነ ኣብዚ ጉዳይ ንሉክ ሓግዘነ ክትብሎ ከቢድ እዩ ብዘይብኡ ናይ ኮላይዶስኮፕ ስራሕ ዓቕሉ ኣፅቢብሉ እዩ ዘሎ ደሓኒ እቶ ሪቻርድ ሊዛ ብግዲኣ ከም ናይ ሎሚ ጌራ ቢዙ ኮይና ይትፈልጥን እያ ሕፅረት ናይ ቋንቋ ከይኣኽላ ኣብ ንውዕላት ዝምልከቱ ሕጋጋት እውን ብዙሕ ኣፍልጦ የብላ ይረድእዋ ክሳብ ርእሳ ተሓመምያ በብሓደ ክትሪኦም ውዒላን ኣምስያን ኣማ በጃኽ ብሓግዝኒ ሊዛ ዓቕላ ምስ ወደት ሓገዝ ሓተተት እስከ ሃብ ክሪኦ ነቲ ኣብ ኢድ ሊዛ ዝነበረት ላፕቶፕ ኣማ ተቐበለታ ቅድሚ ነቲ ትሕዝቶ ምንባባ ንስም ናይታ ጠርኒፋቶ ዝነበረት ፎልደር ኣንበበታ እዚ ክተንብብ የፀናሕኪ ጠለም ናይ ውዕላት ሪቻርድ ኣንቢቡ ዝነፀጎም እዩ እውይ ኣበይ ዳ ነርኩ ጓለይ ኣቐዲመ ከሲ ሓተክ ዝነበርኩ ንዘይርድኣነ ንኽርድአኩ ሰዓታት ይሕሊፈ ኤሪክ ድሕሪ ናይ ኮላይዶስኮፕ ስራሓውቲ ምፅፋፉ ካብ ሓደ ክፍሊ ወፂኡ ተሓወሰን ገና ኮፍ ከይበለ ነቲ ተዋጢሩ ዝነበረ ስምዒተን ረኣዮ ኣይፀንሐን ኮፍ እናበለ ንኣማ ነቲ ኣብ ኢዳ ዝነበረት ላፕቶፕ ኣሕደጋ ኩሉ ግዜ ከምዚ እናገበረ ኣብ ርእሲ ስርሑ ብስራሕ ቢዚ ንኸይከውን እያ ትፈርሕ እንተኾነ ግን ደው ንኸይተብሎ ብዘይሓገዙ ዝኾነ ክትሳለጥ ኣይትኽእልን እያ ድሕሪ ሕልፍ ኢሉ ነተን ውዕላተን ዝሰደዳ ትካላት ምርኣዩ ንኣማ ንኽዕብያ ዝኽእላ ትካላት ፈልዩ መረፀን ምስጋና ንናይ ጄኬ ፋሽን ሾው ንገለ መዓልታት ኣብ ሎንዶን ከጽንሕዋ ዝኽእሉ ሓያሎ ዕድመታት እዮም መጺኦም ኣብ መንጎዞም ዓበይቲ ትካላት ኣብ ዓለም ለኻዊ ፋሽን ኢንዳስትሪ ዓብይ ጽልዋ ዘለዎም ትካላት ይርከብዎም ኤሪክ ንሓደ ክልተ መዓልቲ ኒውዮርክ ምለስ ደልየ ኣለኹ ኣማ ተዛረበት ኤሪክ ኣማ ብዛዕባ መሓዛኣ ከም ዝተሻቐለ ትፈልጥ እዩ ክሳብ ኩነታት ሪቻርድ መዕለቢኡ ዝረክብውን ሙሉእ ኣድህባኣ ናብ ስርሓ ከም ዘይከውን ይርድእ እዩ ስለዚ ርእሱና ነቐነቐ ተዛረበ ንናይ ምኻድክን ምምላስክን ዝምልከት መስራሓት ባዕለይ ከጻፍፎ እየ እንደገና ነዚ ንክልተ መዓልቲ ተታሒዘልክ ዘሎ ስራሓውቲ ናብ ካልእ መዓልቲ ከም ዝሰጋገር ክገብሮ ኣማ ብውሽጣ ናይ ፍስሓ ስምዒትና ወረራ ርእሳ ነቕነቐትሉ ድሌታታ ብዘይገድሱ ኩሉ ግዜ እዩ ንሓሳባት ተቐቢልዎ ከይኣክል ኣብ ምትግባሮም ዝሕግዛ እዚ ኣብ ልዕሊ ኣማዕረ ክንደይ እምነት ኣለዎ እዩ ዘርእያ ሃንደበት ሞባይል ሊዛ ድምፂ ኣስምዐት ስም ደዋል ምስ ረኣያቶ ገጻ ተፀወገ ናይ ሓድሽ ማናጀር ኣማይላ ቻርሎስ ዝሃበታ ቁፅሪ ስልክያ ከይፈትወት ከዓ ተቐበለታ ምስ ተቐበለታ እቲ ማናጀር ብቐጥታ ከም ተተኳሲ ቶክ ክብል ጀመረ ኣበደኽ ለኽቲ ካብ ጥቓ ጉድኣታ ዝበዝሕ ንእሽተይ ተሓጋጋዚት እንታይ ደኽን ኮንክንከ ኣብቲ ብትካል ዝተዳለወልክን ሆቴል ዘየለኽን ሰዓት እኮ ፍርቂ ለይቲ ኮይኑ ዘሎ ሊዛ ንኽትምልሰሉ ዋላ ከናፍራ ተንቀሳቕሶም ጥብ ትብል ቃል ክተፍሪ ኣይከኣለትን ደሪቓ ደኣ ንኣማ ጠመተታ ኣትጸማም ዲኺ መልስለይ እስከ መሊሱ ቁጥዑ እሳት ተቐየረ አንደበት ኣማ ነታ ሞባይል ካብ እዝኒ ሊዛ ወሲዳ ተዛረበት ካብ ስራሕኻ ተባሪርካ ኣለኻ እንታይ ኢልኪ ከመድኽ ጌርኪ ክንስኽን ዓይ ካብ ስራሕይ ተባርርኒ ኣማ ሚለርያ ኣማ እውን ሕርቃን ብዝተሓወሶ ደረቕ ቃል መለሰትሉ እቲ ሓድሽ ማናጀር ሃንደበት ነብሱ ዝሕው በሎ ምስ ሊዛ እምበር ምስ ኣማ ዛረብ ዘሎ ኣይመሰሎን ስለዚ ነቲ ኩነታት ንኸረጋግኦ ቃንኡ 180 ዲግሪ ኮለለ ይቕረ ግበርለይ ኣማ ኣብ ቦታኽን ክረኽበክን ድሕሪ ዘይምኽኣለይ ብሻቕሎት ዝኣክል ስምዒተይ ክቋፃፀሮ ይከኣልኩን ኣነ እውን ይቕረ ግበረለይ ነቲ ሓጋጋዚተይ ኢኻ ክትፃርፋ ፀኒሕኻ ምሳኻ ናይ ምስራሕ ድላይ የብለይን ቻርሎስ ስለምንታይ ላንተ ሓቲታትካ እንታይ ከም ዘጋጠመ ክትነግራ ትኽእል ኢኻ እንደገና ጓሓፍ ብክንዲ ዝሸኮረ መዐሸጊ ተዓሸግ ጥቕሙ ኣይቅየርኒ ኢልካ ንቻርሎት መልእኽቲ ኣብፅሓለይ ኣማ
ብቐጥታ ንምድዋሎም ዓፀወቶም ነታ ሞባይል ናብ ሊዛ መለሰታን ንለይቱ ኣማን ኤሪክን ሊዛን ተተሓይዞም ናብ መዕርፎ ነፈርቲ ነቐሉ ዕድመ ንናይ JK ፋሽን ሾው ኣማ ኣብ ደገ ኣብ ትንቀሳቐሰሉ ዝያዳ ካልእ እዋን ንኸይትጥልለ ጥንቃቐ ክትገብር ኣለዋ እቲ ኽጽበ ዘምሴካይል ዝኾነ ስእሊ ንኽስእል ኣይጠዓሞን ኣይኮነን ሰብ ነታ መኪና ንኽስእላ እውን ዕድል ኣይረኸበን ድሕሪ ኣብ ነፋሪት ምስፋሮም ኣማ እንታይ ኣጋጢሙ ከም ዝቐነየ ፈለጠት ማለት ብዛዕባ እቲ ልኳስ ዘልሓኾ ዜና ምስ ተፈላለዩ ኮሸምሸም ትብላ ዝብል ኣርእስቲ ክሳብ ዛ ሰዓት እዚኣ እቲ ከም ምስጢር ተሓቢእዋ ዝነበረ ጉዳይ እቲ ከም መፍደይ ሕኒኣ ኤሪክ ንወርሒ ሙሉእ ናይ ቻርሎት ሕስድና ካብ ቀዳማይ ገጽ ኢንተርነት ንኽእለ ብካሻታት ገንዘብ ዘፍሰሰሉ ጉዳይ ኤሪክ ከምኡ ክትገብር ኣይነበረካን ናብ ኤሪክ እናጠመተት ተዛረበት እናጸለመትኪ ትሚለ ንኽዕዘብ ነብሰይ ኣይገበረለይን ኣጻብዕቱ ምስ ኣጻብዕታ እናተሓላለኸን ተዛረበ እንታይ ላ ከም ትዛረቦ ጠፍኣ ኣክንድኡ ነተን ዝተሓላለኸ ኣጻብዕቶም ከም ዝተሓሳስያ ድሕሪ ምግባር ንኢዱ ሓፍ ኣቢላ ንጉንበ ኢዱ ሰዓመቶ ድሕሪ ናይ ከባቢ 10 ሰዓት ጉዕዞ ኣብ ምድሪ ዓለቡ ኣይጸንሑን ካብ መዕርፎ ነፈርቲ ወሪዶም ገጾም ከዊሎም ናብቲ ሉክ መኪና ዓሽጉ ጽቤም ዝነበረ ቦታ ተበገሱ ሃንደበት ካብቲ ኣዳራሽ መዕርፎ ነፈርቲ መሊኦም ከይወጹ ኣብቲ ስክሪን ናይ መዕርፎ ነፈርቲ ሓደ ሓጺር ሓበሬታ ረኣዩ ሪቻርድ ካብ ኤች ወርልድ ኢንተርቴይንመንት ንምሸቱ ቃለ ምሕተት ክገብር ምዃኑ ዝሕብር ዜና ነዚ ቃለ ምሕተት ንሪቻርድ ግዳይ ንኽትገብሮ ቻርሎት ከም ዘዳለወቶ ኣማ ርግጸኛ እያ እንተኾነ ግን ቻርሎት ኣማ ናብ ኒውዮርክ ክትምለስ እያ ዝብል ትጽቢት የብላን ክትምለስ እውን ኣይትደልያን እያ ክቡራት ተኸታተልቲ መደብና ሳብስክራይብ ላይክ ሼር ኮሜንት ብምግባር ከተተባብዑና ከዘክረኩም ፈቱ ክቡራት ተኸታተልቲ ስለምትከታተልኩም ኣዝየ እንዳመስገንኩ ኣብ ዝቕጽል ክፋል ይረኽበና ሰላም ወሰናይ